سلام بلوزات عبد الله خم وسلام نعكم نايلهم فيديو بدعم وصاني ترخونت نايم مبزحتنا شجر كتكرف تخل وصاني ترخونت فيديو ما تشم كم دنا جرزن مبزحتنا قات مناي ملو معاتي دخل ميلكا وعيلكا وقاد آخر تخت صرح زق بك ساعات أوفر تايم من داو سركا وجه ساعات سريكا أتكام زغنا يقولوا بس سرح وان سرح وإلكا مشات كدكس انت بالك أنا بدك أس كان تخر كان بعرات كان تريوكا ويكدك أس كم زنا جرزي مبزحتنا قات مناي كتحلبت رايفت عرات تحلفو وي موبايل كاتتناخف لوام دلو سلام دلو ليت خيدك كاسكارما نافتا أركام زخون سرحكا ببعقوق منفسكا خا تمريسكا ناف سرحكا تأتو إذن قرز دما أبتأنا نخون خل أبنا براناون عبر خون سعبين أمتي كل خل خوني كمزي قاتنا نانتر أهلي دما أنا يلوم فيديو بتعم وسن تدخون كانت تجبرهم تراخينا ألا تدخون كيبوتنا تغيرون دك أسنا دما سلام كجورون سلام دلو دك أسنا خندكسن كجورنا زخل وسن تدخون نجارات كنرينا ናብ ዩቲዩብኩም ነገር ንምርኣይ ነፍስኹም ንምስሓል ትመፁ እንተደኣኹምኩም ድማ ኣብ ልክዕ ቦታ ኢኹም ዘለኹም ሳብስክራይብ ብምግባር ቤተሰብ ኩኑ ሓደ ብቐረባ ዝፈልጦ መሳርሕተይ ንነዊሕ ዓመታት ብጣዕሚ ምድቃስ ድሳቐ ነይሩ እሞ ከዓ ክገርመኩም ስድርኡ ንምሕጋዝ ኢሉ ካብ 10 ክሳብ 12 ሰዓታት ናይ ጉልበት ስራሕ እንዳሰርሐ ንስድርኡ ንምሕጋዝ ብጣዕሚ ዝደክም ነይሩ ከም መብዛሕትና ግን ለይተይ ናብ ድቃሱ ኸይድ ከሎ ናብ ዓራቱ ኸይድ ከሎ ድቃስ እንተበልካ ወይ ከድቃስ ሙሉእ ለይቲ ክዓለብት እዩ ዝሓድር ነይሩ እሞ ከዓ ደይገበሮ ነገራት የለን መድሃኒት ወስድ ኣባ ይሰቲ ብዙሕ በቃ ብሕክምና እንደተነገሩ ነገራት እንዳተግበረ ግዲ ክድቀስ ኣይከኣለን ሰብ ዝድቃስ ኣይወስደን ነይሩ ኣጋጣሚ ኮይኑ ግን እንደኾነ ሰዓት ኮፍ ኢልና ከደዕልል ምስ ጀመርና ድቃስ እንታይ ምዃኑ ኣብ ድቃስ ደጋጥም ነገራት ሳይንቲፊክ ዝኾነ ኣብ ድቃስ ደጋጥም ነገራት እንታይ ዓይነት ዑደት ይደጋጥም ድቃስ እውን እንታይ ንኽድቅስ እንታይ ክገብር ከሎ እንዳዓለልና ከለና ግን እቲ ድሃኮ መፍትሒ ብምጥቃዕ ዝሓሸ ድቃስ ክድቅስ ተዓዚበ ሰብ እዚ ስለዚ ኣሕዋተይ ንዕኡ ድጠቐሞ ንኽድቅስ ሰላማዊ ዝኾነ ድቃስ ንኽድቅስ ዝገበሮ ነገር ናባኹም ተበልክዎ ድማ ዝሓሸን ድበለፀን ኢለ ስለ ድሓሰብኩ ናባኹም ከብሎ ወሲነ ኣለኹ ሎማዓንቲ ድማ ድቃስ እንታይ ምዃኑን ንኸይንድቅስ ዝገብረና ደሎ ነገር እንታይ ንኽንድቅስ ከንታይ ክንገብር ኣለና ብሰፊሑ ኣብ ናይ ሎሚ ቪድዮ ክንርኢና ማለት እዩ ናፍታ መፍትሒ ከብለኩም بمجمرة أمبارنا في مفتاح كرم مخادنا دقاس انتا ايو بخمي زفتر نمنتا اينا خاني دقاس نزبل بزقبا انتا رأى كن رأي خيلا عبزو خانا رديت كبنا خيريو دقاس مچم كم تخلاتنا نفلتو كاب دخارنا عرفتن وصدلو عزي بلوز دخونا نا هيوات مسرحيو كقرموكم قن كاب هيوات عرفتن وصدلو تراهي زي كونا اقوادة هيواتنا تدوكينا تلوزلا هيواتنا تسرحلو بتعمي باورفول لخونا بتعمي حيال لخونا فتعالى خاب زهبنا بلوز اترقون برخطات حدايم ኣብ ድቃስ ወይ ከዓ ንኽንድቅስ እንከለና ክልተ ዓይነት ስቴጅ ወይ ከዓ ክልተ ዓይነት መድረኻት እዮም ዘለዉ እቲ ቀዳማይ መድረኽ ሰውነትና ዝሕደሰሉ እቲ ናትና ኢሚዩን ሲስተም ናይ ምክልኻል ዓቕምና ከዓ ብጣዕሚ ዝጥንክረሉ ኣዝዩ ብሉዝ ዝኾነ ስቴጅ ንኣብነት እንተ ደኣ ተሓሪድኩም ወይ ዝኾነ ነገር እንተ ደኣ ሃሪምኩም ዝኾነ ዳሜጅ እንተ ደኣ ኣጋጢምኩም ንፅባሒት እንተሪኢኻ ታቑስለኻ ኣምሮ ሌላት እዚ ኣብቲ ቀዳማይ ስቴጅ ወይ ከዓ ናብቲ ቀዳማይ ደሎ መድረኽ ናይ ድቃስ ዝከናወን ነገራት እዩ ሙሉ ሰውነትካ እንዳተሓደሰ ዘየድሊ ሴልስ እንዳተወገደ ከምኡውን ሓደሽቲ ሴላት ከዓ እንዳተሃነፁ ብሓፂሩ ሰውነትካ ሂል ዝገብረሉ ወይ ከዓ ሰውነትካ ድሓወሉ ድድሕነሉ ሰውነትካ ድፅገነሉ ፓርቲ እቲ ናይ መጀመርያ እቲ ካልኣይ ስቴጅ ወይ ከዓ እቲ ካልኣይ መድረኽ ድማ ኣእምሮና ዝሕደሰሉ ኣእምሮና ክላሪቲ ወይ ከዓ ነፃርነት ዝረኽበሉ ኢሞሽናት ናቶም ናትና ስምዒታት ባላንስ ዝኾነሉ ትማሊ ዝተማሃርናዮም ወይ እውን ሙሉእ መዓልቲ ክንመሃሮም ዝወዓልና ነገራት ከዓኒ ኣብ ኣእምሮና ድስረትሉን ድድኮነሉን ስቶር ድኾኑሉን ብጣዕሚ ብሉፅ ዝኾነ ስቴጅ እቲ ካልኣይ ስቴጅ ከዓኒ ስለዚ ተቐዳማይ ስቴጅ ሰውነትና ድሕደሰሉ እዩ እቲ ካልኣይ ስቴጅ ከዓኒ ኣእምሮና ወይ ከዓ እቲ ናትና ብሬን ፕሮግራም ዝኾነሉ ተማሃርናዮም ነገራት ትማሊ ዝነበሩ ከም ብሓድሽ ዝኣትውሉ ብፍላይ ድማ ብስምዒት ነስተኣናግዶም ዝነበርና ፅቡቓት ዝኾኑ ሕማቓት ነገራት ኣእምሮና ልክዕ ይፈታታሕ እሞ ኣብ መወዳእቱ ድማ እቶም ኔጌቲቭ ይኹኑ ፖዚቲቭ ይኹኑ ብኢሞሽን ብስምዒት ከነስተኣናግዶም ድወዓልና ከም ብሓድሽ ተገጢሞም ሪፕሮግራም ኮይኖም እዮም ድትስኡ ስለዚ ሓደ ሰብ ምናልባት ምሸት ክድቅስ እንከሎ እቲ ዝደልዮ ነገራት ጸሎት ብምግባር ነቲ ዝደልዮ ነገራት ኣሰይ ደስ ኢልዎ እንተ ደኣ ክድቅስ ክኢሉ ቪዥዋላይዝ እውን ክገብር እንተ ደኣ ክኢሉ ንፅባሒት እዞም ናይ ኣእምሮ ኒውሮንስ ወይ ከዓ ናይ ኣእምሮ ዋህዮታት ፈታትሕ እሞ ነቲ ንሱ ብኢሞሽን ወይ ከዓኒ ብስምዒት ቪዥዋላይዝ ዝገበሮ ጸሎት ዝገበሮ ንኸውን ይኽእል ነገራት ንፅባሒት ተገጢሙ ፓርትናት ወይ ከዓ ፓርቲ ናይ መንነቱ ኣካል ናይ መንነቱ ኮይኑ ይድትስእ ብጣዕሚ ብዙሕ ጥቕሚ እዩ ዘለዎ ድቃስ ብጣዕሚ ኣዝዩ ብዙሕ ጥቕሚ እዩ ዘለዎ ስለምንታይ ብኸመይ ድቃስ ደጋጥም ክንብል ከለና ድማ ሴርኬድያን ዝበሃል ሳይክል ኣሎ ኣብዚ ሴርኬድያን እንብሎ ሳይክል ድማ እንታይ እንተረኣይልኩም ናይ ሴርኬድያን ህርመት ናይ ፀሓይ ምብራቕን ናይ ፀሓይ ምዕራብን ተኸቲሉ ኣብ ሰውነትና ድፍጠር ናይ ሆርሞናት ምቅያራት እዩ
እዚ ዑደት እዚ ድማ ንክንድቅስን እዚ ዑደት እዚ ድማ ንክንትስእን እዩ ዝገብረና ስለዚ ነዚ ዑደት እዚ ብዝግባእ ክንርዳእ ምስኡ ከዓ ካብ ተፈጥሮ ከይወፀና በዚ ዑደት መሰረት እዚ ክንከይድ ተረኣ ኽኢልና ዝሓሸ ድቃስ ክንድቅስ ንኽእል ኢና ከመይ እንተረኣይኩምኒ ድማ በሊሑ ዝኒአኹም ልክዕ ፀሓይ ክትበርቕ እንከላ ሰውነትና ኮርቲዞን ዝበሃል ሆርሞን ካብ ኣድረናሊን ወይ ከዓኒ ኣብ ከባቢ ኮላሊትና ዘላ ትኪ ካብቲ ትኪ ኮርቲዞን ዝበሃል ሞር ደነቃቕሕና ነቂሕና ወይ ከዓ ንክንትስእ ዝገብረና ሆርሞን ኣብ ኮርቲዞን ዝበሃል ሆርሞን ይፍጠር እዩ እዚ ሆርሞን እዚ ከዓኒ ሞር ነቂሕና ብክፈታትና ንክነካይድ እዩ ዝገብረና ሙሉእ መዓልቲ ብከምዚ ንውዕል እሞ ምሸት ኣከባቢ ናብ ፀሓይ ዕራርቦ ክኸይድ እንከሎ ድማ እዚ ኮርቲዞን ሆርሞን እንዳቀነሰ እንደገና ድማ ኣብ ሓንጎልና ንእሽተይ ፒኒያል ትበሃል ግላንድ ኣላ ወይ ከዓ ንእሽተይ ትክላ እዛ ትክ እዚኣ ሙሉእ መዓልቲ ስቶር ጌራ ትውዕል ሴራቶኒን ዝበሃል ሆርሞን ኣሎ ነዚ ሴራቶኒን ሆርሞን ሙሉእ መዓልቲ ዓቂባት እያ ትውዕል ሞር ዌክ ዝገብረና ወይ ከዓ ንክንነቅሕ ዝገብረና እቲ ሴራቶኒን ሆርሞኑን ስለዚ እንታይ እያ ትገብር እዛ ፒኒያል ግላንድ ነቲ ሴራቶኒን ዝበሃል ሆርሞን ገልቢጣ ናብ ሜላቶኒን ዝበሃል ወይ ከዓ ስሊፕ ሆርሞን ናይ ድቃስ ሆርሞን ዝበሃል ናብኡ ትቕይሮ እሞ ሞር ሰውነትና ከዓኒ እዚ ሜላቶኒን እዚ ክዝርግሐሉ ክጅምር እንከሎ ድኽም እንዳበለ ናብ ድቃስ ገፅና እንዳኸድና እንደገና ድማ ሙሉእ ብሙሉእ ናብ ድቃስ ንክንከይድ ዝገብረና ሆርሞን እዩ መደቀሲ ሆርሞን እዩ ሜላቶኒን ዝበሃል ሆርሞን ስለዚ ብጣዕሚ ወሳኒት ዝኾነት እታ ቀንዲ እቶም ክልተ ሆርሞናት ኣብ እዚ ፃወት እንታይ እዮም ተራእይኩምኒ ከም ትሪእይኩም ተቀዳማይ ኮርቲዞል እዩ ካብ ናትና ኣድረናል ግላንድ ዝበሃል ወይ ከዓ ካብ ኣብ ኮላሊትና ዘሎ ትክታት ድንዛዕ እቲ ብጣዕሚ ወሳኒ ዝኾነ ንክንድቅስ ዝገብረና ከዓኒ ኣብ ፒኒያል ግላንድ ኣብዛ ኣብ ሓንጎልና ደላ ንእሽተይ ክንዲ ፍረሩዝ ትኾን ፒኒያል ግላንድ ካብኣ ድፍጠር ከዓ ሜላቶኒን ዝበሃል ንክንድቅስ እዩ ዝገብረና እዚ ዑደት እዚ ክመዛባዕ እንተደኣ ክኢሉ ወይ እዚ ዑደት እዚ ከዓኒ እንተደኣ ክንክተሎ እንተዘይክኢልና ወይ ነዚ ሆርሞናት እዚ ድርብሽ ላይፍ ስታይል እንተደኣ ሃሊና ከምኡ ዓይነት ልምድታት እንተደኣ ሃሊና ከዓ ኣብ ድቃስና ኢምባላንስ ህሉ እዩ ወይ እውን ኣብ ድቃስ ክንረኽቦ ንኽእል ብጣዕሚ ብሉፅ ዝኾነ ነገራት ከይረኸብናዮ እኳ ዳ ከይዓረፍና ሞር ጥዕና ከይረኸብና ብጣዕሚ ኮንሰንትሬት ንኸይንገብር ከምቲ ኣቀዲሞ ክነግረኩም ፀናሕኩት መሳርሕቲ ድበልኩኹም ኮንሰንትሬት ኣይገብርኒ ብጣዕሚ ደሸግረኒ ኮንሰንትሬት ምግባር ሕማም ቀልጢፉ ደትቅዖ ነይሩ እንደገና ድማ ብጣዕሚ ድረባበሽ ቀልጢፉ ይድርስዕ ሙዱ 10 ግዜ በቃ እቲ ውፅኢ ድብል ነይሩ ንምንታይ እንትረኣይኩም ነዚ ኢምባላንስ እዚ ሽሕቶ ስለ ዝነበረ ወይ እውን ምዚ ዑደት ናይ ሂወት ይፈስስ ወይ ከዓ ምስኡ ከይድ ስለ ዘይነበረ እዩ ስለዚ እንታይ ክንገብር ዘለና ነዚ ዑደት እዚ ብኸመይና ክንሰምር ዘለና ነዚ ዑደት እዚ ተኸቲልና ብኸመይ ክንከይድ ዘለና እንተረኣይና ከዓ መፍትሒ ኣብኡ ክንረክብ ኢና ፅቡቅ ጌርና በሉ ናፍታ ቀዳመይቲ መፍትሒ ትቀብለኩም እምበኣር ከስ ከምዛ ኣቀዲምና ክንሪኦ ዝፀናሕና ሜላቶኒን ዝበሃል ሆርሞን ኣብዛ ፒኒያል ግላንድ ክፍጠር እንከሎ ወይ ኣብ ሓንጎልና ብሓፂሩ ክፍጠር እንከሎ ኢና ናብ ድቃስ ንኸይድ እዚ ሜላቶኒን ሆርሞን ከዓኒ ንምንታይ ተኸቲሉ እዩ ድመፅእ እንተረኣይኩም ንፀሓይ ክትዓርብ እንከላ ወይ ድማ ብርሃን ኣብ ዘይብሉ ሰዓት ናቹራሊ ብጣዕሚ ኣዝዩ ዝገርም ናቹራሊ ባዕሉ ሰውነትና ነቲ ሜላቶኒን ዝበሃል ሆርሞን ንኽፍጠር እዩ ዝግበር ግን እንታይ እዩ እንተረኣይኩም እዚ ሜላቶኒን ሆርሞን ብዝተፈላለየ መንገድታት ሕፅረት እንተደኣ ኣጋጢምና ሃልዩ ወይ እውን ንኸይፍጠር እንተደኣ ንገብሮ ሃሊና ንሕና ከዓኒ ብጣዕሚ ስለው ስለ ድኾን ብጣዕሚ ስለ ድወርድ ከዓኒ ድቃስ ኣይንረክብ ኢና ወይ ሰላማዊ ድቃስ ኣይንድቅስን ኢና እቶም ብጣዕሚ ሓደገኛታት ዝኾነ እኮ ነቋርፆም ዘለና ነዚ ሆርሞን እዚ ንኸይፍጠር ዝገብሩ ዘለዎ ነገራት ከዓ እንታይ እዮም ተረኣይኩምኒ ተቀዳማይ ኣብ ሞባይልካ ክትድቅስ እንከለካ ሞባይልካ እንዳረኣኻ ስክሪን እቲ ብርሃን ኣለዎ እዩ ብሉ ላይት ኢፌክት ኣለዎ እዩ እንደገና ድማ ቲቪ ምርኣይ ክኾን ይኽእል ወይ ብርሃን ኣብ ከባቢና ክህሉ እንተደኣ ክኢሉ ሜላቶኒን ሆርሞናትና ብጣዕሚ ይቕንስ ብፍላይ መስማዓቲ ከም ንረጋግፆ ድማ 50% ዝኾን ናይ ሜላቶኒን እንብሎ ዘለና ንክንድቅስ ዝገብረና ሆርሞን ድቕንሰሉ ሞባይል ብምርኣይና ጥራይ ብሉ ላይት ኢፌክት ስለ ዘለዎ እዩ ስለዚ ተቀዳመይቲ ከም መፍትሒ ክንገብራ ዘለና እንታይ እንተደኣይኩምኒ ነዚ ናቹራል ዝኾነ ፈጣሪ ተሃበና ንክንድቅስ ዝገብረና ሆርሞን ብኸመይ ክንዕቅቦ ዘለና እንታይ ክንገብር ኣለና ንኸይርበሽ ንሱ ስለዚ ሓደ ራሕዋት 50% ሜላቶኒን ቀኒሱ ማለት ካብታ ንድቅሰላ ሰዓት ሓደ ሰዓት እንገለን ኣካባቢ ደንጊና ንክንድቅስ እዩ ዝገብረና ስለዚ ተቀዳመይቲ ንገብራ እንታይ እንተደኣይና ነዚ ሜላቶኒን ሆርሞን ደጎና ድቡእ ንኸይፍጠር ዝገብሩ ነገራት ምውጋድ እዩ ተቀዳማይ ነወግዶ ከም ልምዲ ኩላትና ሒዝናዮ ዘለና ነገር ከዓኒ ሞባይልና ሒዝና ምድቃስ እዩ ስለዚ ሞባይልና ርሓቅ ነብላ ቲቪ ይኹን ካልእ ነገራታት ክነብሎም ሓንቲ ሰዓት ኣካባቢ ካብ ሞባይልና ርሓቅ ክንብል ካብ ብርሃን ርሓቅ ክንብል እንተረኣ ክኢልና ንዚ ዑደት እዚ ክንወሃድ ንኽእል ኢና ሜላቶኒን ኣብ ሓንጎልና ስለ ድፍጠር ከዓ ሰውነትና እውን ተዳኺሙ ናብ ድቃስ ክንከይድ ንኽእል ኢና እዚኣ ተቀዳመይቲ ክንገብራ ዘለና ነገራ ስለዚ ሓደራኹም ኣሕዋት ቀሊል ነገር ጌርና ደኣ ክንወስዶ ንኽእል እምበር ሞባይል ምርኣይና ድቃስ ህበና ዘይኮነ ድቃስ ይደስእንና ኣሎ ኣብኡ ድመፅእ ነጌ መዓት ነገራት ከዓኒ ብፍላይ ስክሮል ንገብሮ ሾርት ዝኾነ ነገራት ከዓኒ መሊሱ ኮንሰንትሬት ንኸይንገብር ብዝግባእ ከይንዝክር ሙድና ንኽበላሾ ፅቡቅ ዝኾነ ድቃስ ንኸይንድቅስ ኣብ ድቃስ ዘሎ በረኸታት ኣብ ድቃስ ዘሎ ፀጋታት ንክንስእኖ ይትገብረና ኣሎ
ስለዚ ድቃስ ደጋጥም ከምዛ ደወልኩም በዛ ሜላቶኒን ትበሃል ትፍጠር ሆርሞን ፒኒያል ግላንድ ብትፈጥሮ ሆርሞን ንሱ ንኸይፍጠር ዝገብር ካብ ሞባይልና ሕጂ ምርሓቕ ተቐዳመይቲ መፍትሒት እዚኣ ትኸውን ስለዚ ሓደራኹም ኣሕዋት ቅድሚ ሓደ ሰዓት ይኹን ሓደ ሰዓት እንገደር ሓደ ሰዓት ኣካባቢ ካብ ሞባይልና ርሕቕ እንተበልና ብፍላይ ድማ ካብ ሞባይልና ርሕቕ ድሕሪ ምባልና ድማ ኩሉ ብርሃን እንተረኣ ነጥፍኦ ኮይና ናይ ገዛና ጠንማት ክንገብሮ እንተረኣ ክኢልና ሜላቶኒን እዩ ድፍጠር እዚ ሜላቶኒን ከዓ ንክንድቅስ ይገብርና ስለዚ ብርሃን እንተዘይህሉ ገዛና ፅልምትምት እንተድብል ኩሉ ነገራት እንተድጠፍእ እንደገና ብፍላይ ድማ እዛ ንሪኣ ዘለና ሞባይል ከዓኒ ሓደ ሰዓት ቅድሚ ምንቃስና ኣርሕቕ እንተደኣ ክነብላ ክኢልና እዚኣ ብቐሊሉ ዓባይ መፍትሒት ክትበንዓ እታ ካልአይቲ መፍትሒት እምበኣር ከምታ ኣቐዲመ ክነግረኩም ፀናሕኩ ንኽንነቓቓሕ ትገብረና ኮርቲዞል ዝበሃል ሆርሞን ካብ ትናትና ኣድረናል ግላንድ ዝበሃል ወይ ከዓ ናብ ከባቢናትና ኮላሊት ዝርከብ ካብኡ ድምንጩ ከዓኒ ሆርሞን ኣሎ እዩ እዚ ኮርቲዞል ዝበሃል ሆርሞን እንተደኣ ሓፍ ክብል ወይ እውን ክበዝሕ እንተደኣ ክኢሉ ሰውነትና ከዓኒ ኣይንድቅሰና እኳ ደኣ ሞር ኣዌልኪና ንኾን ወይ ከዓኒ ሞር ኣለርቲ ኢና ንኾን ንነቅሕ ኢና ግን እቲ ንቕሓት እቲ ፅቡቕ ንቕሓት ኣይኮነን ምክንያቱ ኮርቲዞል ኣብ ሰውነትና ክበዝሕ እንተደኣ ክኢሉ ብጣዕሚ ኣዝዩ ሓደገኛ ዝኾነ ሆርሞን እዩ ንኸይንድቅስ ጥራይ ኣይኮነን ዝገብረና ብዙሕ ኣብ ጥዕናና ብጣዕሚ ብዙሕ ደምፅኦ ኢፌክት ኣሎ እዩ ወላ እኳ ሕጂ ብዛዕባ ድቃስ ንዛረብ እንተሃለና ግን እንታይ እዩ ካበይ ድመፅእ ወይ ብምንታይ እዩ እዚ ሆርሞን እዚ ኮርቲዞል ዝበሃል ድምንጩ ወይ ከዓ ድበዝሕ እንተደኣ ይኩምን ድማ ምናልባት ካብ ደጨንቑና ነገራት ካብ ሻቕላ ወይ እውን ክንገብሮም ዝነበረና ደይገበርናዮም ነገራት ካብ ጣዓሳ ብፍላይ ድማ ካብ ኣብ ሕልፍና ክጋጥሙና ዘይነበሮም ከምዚ ኮይኑ ኮቲ ኮይኑ እንብሎ ነገራት ካብ ኢም ክኸውን ይኽእል ብፍላይ እንተደኣ ድኾነ ተቐየምናሉ ነገር እንተደኣ ሃልዩ ነፍስና ክኸውን ይኽእል ካልእ ሰብ ክኸውን ይኽእል ኩሉ ግዜ እዚ ሆርሞን እዚ ብጣዕሚ ሓፍ ይድብል ኮርቲዞል ሆርሞን ስትረስ ሆርሞን እዩ ዝበሃል እዚ ኮርቲዞል ሆርሞን ክፍጠር ክጅምር እንከሎ ድማ ንኸይንድቅስ እኳ ደኣ መሊስና ትለጨነቐና ነገራት ሒዝናዮ ለይቲ ንኽንድቅስን ከምቲ ኣቐዲመ ክነግረኩም ዝፀናሕኩ ኣብታ ካልአይቲ መድረኽ ናይ ድቃስ እተጋጥም ነገር ከዓኒ ብስምዒት ከነስተኣናግዱ ንወዓልና ነገራት ኣብቲ ኣእምሮና ወይ ካብቲ ሓንጎልና ሙሉእ ለይቲ ፕሮግራም ክኾኑ ስለ ዝሓድሩ ንፅባሒቱ ሞር ተጨነቕና ሞር ንሻቐል ሞር ንፈርሕ ሰባት ኮይና ንኽንትስኢ ድገብረና እዚ ኳ ብሰፊሑ ካልእ ቪድዮ ሰሪሕና ብዝግባእ ብሰፊሑ ክንርኢና ግን እንታይ እዩ እዚ ኮርቲዞል ዝበሃል ሆርሞን ከምንጭኡ እንከሎ ሞር ኣዌክ ድገብረና ንኽንነቅሕ እንደገና እቲ ነቕሓትና ከዓ ሰላማዊ ድኾኑ ነቕሓት ዘይኮነ እተረባበሸ ነቕሓት ልክዕ ክንድቅስ ከለና ከምቲ ንኾኖ ክድቅስ ትለሊ ግን በቃ ሲኢልካ ተዕለበት መዓት ነገራት ኣብ ኣእምሮኻ መላለሱ እዩ ስለዚ እዚኣ መፍትሒታ እንታይ እንተረኣይኩምኒ ብዝግባር ኣብ ውዕሎና ምስራሕ እዩ ሙሉእ መዓልቲ ክነስተኣናግዶም ንወዓልና ኔጌቲቭ ነገራት ወይ እውን ኣሉታውያን ዝኾኑ ነገራት ተረኣ ሃልዮም ካብዞም ነገራት እዚኦም መጀመርያ እንታይ ክንገብር ክንክእል ኣለና ክንውግር ክንክእል ኣለና ርድአኒ እዩ ብዙሕ ነገራት ኣብ መዓልትና ኣጋጥመና እዩ ብዙሕ ድሕርቕ ነገራት ኣጋጥመካ ግን እንታይ እዩ ብዙሕ ድሕርቕ ነገራት ሒዝና ንሓድር እንተደኣ ኮይና ምሸት ከዓኒ ብጣዕሚ ሻቕላ ዘለዎ ሂወት እንተደኣ ሃሊና ብጣዕሚ ደጨናንቐና ንሻቐለሉ ንጠራጠረሉ ንፈርሐሉ ሂወት እንተደኣ ከምኡ ዓይነት ሃሊና ነዚ ሓሳብ እዚ ሒዝና ንድቅስ እንተደኣ ኮይና ንፅባሒቱ ኣብ ኣእምሮና ተሰሪቱ ሓንጎልና እውን እንተደኣ ፕሮግራም ኮይኑ ንፅባሒት ሕማቕ ዝኾነት ወይ ከዓ ካብታ ድሓለፈት ድኸፈት ሂወት ኢና ንነብር ስለዚ ሓደራ ኣሕዋት እንታይ ንግበር እንተረኣይና መጀመርያ እስኪ ምሸት ክንድቅስ እንከለና እንታይ ዓይነት ሓሳባት እየ ከስተኣናግድ ውዒለ ደሻቕሉና ኣለዉ ድዮም ደጠራጥረኒ ነገራት ኣሎ ዲ ደፍራሕኒ ነገር ኣሎ ዲና መጀመርያ ሃዲእና ምስ ኣእምሮና ምፍታሽ ከሊና ንዑ ሒዝና ቅድሚ ምድቃስና ምክንያቱ ንዑ ሒዝና ንድቅስ ተረኣ ኮይና እዚ ብሎክን ኮርቲዞል ሆርሞን ስለ ድምንጩ ድቃስና ብጣዕሚ እዩ ዝኩን ኣደብ ስለዚ እንታይ ንግበር ምሸት ክንድቅስ ከለና ነስሃብ ስሊፕ ጆርናል ዝበሃል ናብ ስሊፕ ጆርናል እንታይ ተረኣይኩም ብፍላይ ፅባሕ ክንገብሮ ንደሊ ተሻቁልና ከምዚ እንተድገብር ነይረ እንተንብል ወይ ከዓ ሙሉእ መዓልቲ ክንገብሮም ዝነበርና ዘይገበርናዮም ነገራት ተረኣ ሃልዮም ኢትስ ኦኬ በቃ ሰባት ኢና ማሽን ኣይኮናን ስለዚ እቲ ክገብሮ ዘለና ነገራት ገይረ ኣለኹ እዚኦም ድማ ንጥባሕ ይፅንሑ ኢልካ ንጥባሕ ክገብሮም ወይ ከዓ ቱዱ ሊስት ምሸት ምግባር እዩ ንብዙሕ ሰብ ዓረፍቲ ክህበል እዩ ነገር እዚ ስለዚ በቃ ምስ ሎማዓንቲ ዕርቂ ምፍጣር እዩ ሎማዓንቲ ክትገብሮም ዘይነበረካ ግን ድገበርክዮም ነገራት ተረኣ ሃልዮም ኢትስ ኦኬ ሙሉእ መዓልቲ ደሕረቐካ ደበሳጭኦካ ናቱ ጌጋ እውን ክኸውን ይኽእል እኮ ትሰብቲ ግን በቃ ጀስት ድገበሮ ነገር ትሰብቲ ኣይፈልጥን እሞ ከምቲ የቕረበልሉ ድበሃል ልክዕ ይቕሪ ኢልካ ነቲ ሰብቲ ንዓኻ ክጥዕመካ ኢልካ ነዚ ኮርቲዞል ሆርሞን ካብ ሻቕላ ካብ ጭንቀትካ ይድብቀስ ስለዚ ንዑ ይቕሬታ ጌርካ ናብ ፀሎትካ ምምላስ ቅድሚ ምድቃስካ እውን ፀሎት ምግባር ሰላማዊ ድቃስ ንኽድቀስ ካብ ድሕጉዝካ ብጣዕሚ ኣዝዮም ወሰንቲ ዝኾኑ ነገራት እዩ ምናልባት ብኩሎም ቅዱሳት መፅሓፍትና ወይም ኩሉ እንኽተሎ ሃይማኖትና እንታይ ይድብል እንተረኣይኩምኒ ብኩሉ ክንከይድ እንከለና ፀሎት ጌርኩም ደቅሱ ፀሎት ጌርኩም ተስኡ ንዓና ጥቕሚ እዩ ስለዚ ነዚ ነገር እዚ ክነተግብር እንተረኣ ክኢልና ከዓ ሞር ካብዚ ናይ ጭንቀት ዝኾነ ሆርሞን ዕረፍቲ ረኺብና ፈጣሪ ኣሎ ምሳና ዝሓሸ ፅባሕ ክነብር ዝሓሸ ነገር ኣሎ እንዳበልና ነፍስና ኣረጋግእ ክነብላ እንተረኣ ክኢልና እቶም ፅባሕ ክንገብሮም ንደሊ ነገራት ሎማዓንቲ ዘይገበርና ንፅባሕ ነሕልፎም በቃ ፀገም ዘለዎ ኣይኮነን ብፍላይ ግን ሙሉእ መዓልቲ ብስምዒት ከነስተኣናግዶ ንበዓልና ነገራት ልቕቕ ኣቢልና
ጸሎት ጌርና ክንድቅስ ተላፊና ኸ ኮርቲዞል ሆርሞን ንቕንስ እሞ ሜላቶኒን ከዓኒ እንዳወሰኸ ኢና ከዓኒ ሰላማዊ ዝኾነ ድቃስ ክንድቅስ ንኽእል ኢና ማለት እዩ። እታ ሳትሰይቲ ቀላል ግን ከዓ ወሳኒት ዝኾነት መፍትሒ ድማ ኣብ ልምድታትና ዝግባእ ምስራሕ እዩ። ኣእምሮና ምናልባት ብዙሕ ግዜ ኣነ ክብል ወይ እውን ኣብ ዝተፈላለየ ቦታታት ክትሰሚዕኩምዎ ክትከውኑ ከም ትኽእሉ ብምድግጋም እዩ ዝሰርሕ ዝኾነ ፓተርን እዩ ዝሕዝ ሓደ ነገር ደጋጊምካ ክትገብሮ እንተደኣ ኺልካ ኣእምሮኻ ኦልሬዲ ነቲ ደጋጊምካ ትገብሮ ነገራት ከም ይገብሮ ኢሉ ስለ ዝሓስብ ከም ልምዲ ገይሩ እዩ ዝወስዶ ስለዚ እንታይ እዩ ብምድግጋም ክንገብሮም ዘለና ነገራት ኣሎ ስለዚ እንታይ ክንገብር ኣለና እታ ንድቅሰላ ሰዓት ንፍለያ እታ ንትስእላ ሰዓት እውን ንፍለያ ነዛ ነገር እዚኣ ደጋጊምና ኢቭን ኣላርም ክንመልእ ንኽእል ኢና ንግዚኡ ምክንያቱ ድሓር ኣእምሮና ስለዚ ሎም ብቐሊሉ ንድቅሰሉን ትስእሉን ሰዓታት ባዕሉ ፕሮግራም ክኸውን እዩ ሰውነትና ስለዚ እንታይ ክንገብር ኢና መጀመርያ ግን ስፔሲፊክ ዝኾነ ንድቅሰሉ ሰዓት እንደገና ድማ እንትስእሉ ሰዓት እንተደኣ ክንገብር ክኢልና መፅናዕቲ ከም ደረጋግፆ 47% ንዝሓሸ ድቃስ ንክንድቅስ ከገብረና ስለዚ ኣሕዋተይ ሓደራኹም እንታይ ንግበር ንድቅሰላን ንትስእላን ሰዓት ፍልይቲ ንግበራ ወይ ክንድቅስ ከለና እንታይ ኢና ንገብር ኣብቲ ክንድቅሰሉ ሰዓታት ዋት ዱ ዩ ዱ እንታይ ኢና ንገብር ምክንያቱ መብዛሕትና ቡን ንሰቲ ካልእ ንገብር መዓት ነገራት ንገብር ሞባይል ንሕዝ ከምዚ ክንብሎ ፀኒሕና ካብዞም ነገራት እዚኦም ምቁጣብ እዩ እንደገና ድማ ስፔሲፊክ ዝኾነ ንፅርቲ ዝኾነ ትድቅሰላን ንትስእላን ሰዓት ምፍላይ እዚ ዓቢ ዝኾነ መፍትሒ ክህበና እዩ እታ ኣብ ራብዓይ እንዳሓሸ ድቃስ ክህበና ካብ ዝኽእል ከም መፍትሒ ንገልፆ ነገር ድማ እንታይ እንተረኣልኩምኒ ብሪዚንግ ቴክኒክ እዩ እንታይ ንግበር ተራእልኩምኒ ድማ ብሪዚንግ ናትና ብዝግባእ ምስትኽኻል ኣዝዩ ክጠቕመና እዩ ቅድሚ ምድቃስና ክኸውን ይኽእል ነዚ ሕጂ ቀፂለ ዝነግረኩም ነገር ካብ 10 ክሳብ 20 ኣከባቢ እንተደኣ ክንደግሞ ክኢልና ብጣዕሚ ኣዝዩ ወሳኒ እዩ እንታይ ኢና ንገብር እንተደኣ ኢልና መጀመርያ ከነስተንፍስ ከለና 4-7-8 ዝበሃል ቴክኒክ ኣሎ 4 እንዳቆፀርና 1-2-3-4 እንዳበልና ንወስድ ድማ ብውሽጥና ድማ 7 ድኾን እንዳቆፀርና ንሕዞ ብድሕሪኡ ድማ 8 እንዳቆፀርና ቀስ እንዳበልና ብኣፍንጫና 4 ስዒብና ኣብ ውሽጥና 7 ከነውጥኦ ከለና ከዓኒ 8 እንዳቆፀርና ቀስ ኢልና እንተደኣ ክንለቆ ክኢልና ከዓኒ እዚ ብሪዚንግ እዚ ልክዕ ንሓደ እቲ ናትና ነርቨው ሲስተም ወይ ናትና ናይ ነርቭ ስርዓት ከም ሴዳቲቭ ወይ ከዓ ከም መደቀሲ እዩ ስለዚ ነዚ ቴክኒክ እዚ ክንደጋግሞ ክንጅምር ከለና ኣእምሮና እውን ፅሩይ እንዳበለ ርግእ እንዳበለ ህድእ እንዳበለ ሞር ናብ ካልም ዝኾነ ኩነታት ስለ ዝኣቱ ሞር ንክንድቅስ እውን ኣዝዩ ሓጋዚ ዝኸውን ብመፅናዕቲ ዝተደገፈ እኳ ደኣ ሙሉእ መዓልቲ ኣብ እንገብሮ ውዕሎ ከመን ቁሩብ ደጨናንቐና ዝርብሸና ነገር ተለዓሊ ነዚ ብሪዚንግ ቴክኒክ እዚ ተሰራሕናዮ ፅቡቅ እዩ ብጣዕሚ ህድኣት እዩ ይበካ ከመይ ኢና ኢልና ክንወስድ ከለና ብኣፍንጫና 4 እንዳቆፀርና ንወስድ ኣብ ውሽጥና ን7 ሕዝ ነብሎ ቀስ እንዳበልና ብኣፍና ድማ ን8 እንዳቆፀርና ነምፅኦ ማለት እዩ እዚ ንባዕሉ ናብ ታሕቲ ዝኾኑ ናይ ኣእምሮና ሓንጎልና ኣክቲቪቲታት ዘለዉ ናብ ታሕተዋይ ናይ ኣእምሮና ናብ ኣልፋ ከምኡውን ካብ ቴታ ድበሃል ናብ ቤታ ድበሃሉ ኣለዉ ናይ ኣእምሮ ፅቡቅ ጌርና ክንዘራረበሉ ናብ ካልእ ቪድዮ ኣብዚ ብዙሕ ስለ ዘይገድሱና እየ ግን ብጣዕሚ ወሰንቲ እዮም ናብኦም ስለ ዘውርደካ ነዚ ብሪዚንግ እዚ ክሰርሕ እንተደኣ ኽኢልካ ድማ ዝሓሸ ድቃስ ክትድቅስ ትኽእል ኢኻ ኣብ መወዳእታ ብሓምሻይ ንወስዶ መፍትሒ ድማ እንታይ እንተረኣልኩምኒ ስቲልነስ ዝበሃል ኤክሰርሳይዝ እንተንወስድ እዩ እዚ ስቲልነስ እንታይ እንተረኣልኩም ናይ ህድኣት ኤክሰርሳይዝ እዩ ካብ ኩሉ ነገራት ነፃ ትኸውን እሞ ካብ መፅሓፍ ክኾን ካብ ሞባይል ክኾን ካብ ዝኾነ ነገራት ነፃ ኮንካ ጀስት ውሽጥኻ ተዳምጠሉ ናይ ጥሞና ወይ ከዓ ናይ ህድኣት ግዜ እዩ እዚ ነገር እዚ ከዓ ድሕሪ ምግባሮ ናብ ጸሎት እንተረኣቲና ዝሓሸ ርግእ ድበለ ሰላማዊ ዝኾነ ዘይተበታተነ ጸሎት እውን ክንገብር ኣዝዩ ሓጋዚ እዩ ስለዚ እንታይ ንግበር ቅድሚ ምድቃስና ግዜ ንውሰድ እሞ ዝተወሰነት ካብ 2 ክሳብ 5 ደቂቃ ዝኾነ ናይ ስቲልነስ ግዜ እንተተኻኢሉ ናብ 10 ደቂቃ እንተደኣ ምጥጥ ኣቢልና ፅቡቅ ናይ ስቲልነስ ግዜ እንታይ እንተረኣልኩምኒ ድሕሪ ነዚ ክብለኩም ፀናሕኩ ኣብ ራብዐይቲ ብሪዚንግ ድሕሪ ምስራሕና ናይ ህድኣት ግዜ ምውሳድ ናይ ስቲልነስ ማለት ጸጥ ምባል ውሽጥኻ ጥራይ ምድማፅ እዚ ንምትግባር ካብ ዝሕግዘና ሓደ ነገር ከዓ እንታይ እንተረኣልኩምኒ ሙሉእ ሰውነትና ስካን ምግባር ካብ ጫፍ ናይ ርእስና ጨጉሪ ጀሚርና ከምዛ ትሪን ጨጉሪ የብለይን ግን ክሳብ መወዳእቲ ጫፍ ናይ እግርና ፅፍሪ ክሳብ ኣብኡ ስካን ምግባር እዩ ስለዚ ካብዚ ንጅምር እሞ ዓይንና ዓመት ኣቢልና ብኣእምሮና ናብዚ ከባቢ ንኸይድ ኣብኡ ነምፅኦ ኣዌርነስ ናትና ግንዛበ እንዳኸድና ናብ ገጥና እንዳበልና ሙሉእ ሰውነትና ስካን ክንገብሮ እንተደኣ ከይና ልክዕ ከም ሓደ ስካነር ሞር እዚ ነገር እዚ ድማ ከምቲ ኣቀዲመ ክነግረኩም ዝፀናሕኩ ናብ ኣልፋ ድበሃል ወይ ከዓ ቴታ ናብ ዝበሃል ናይ ብሬን ዌቭ ወይ ከዓ ናይ ኣእምሮ ኩነታ ኣእምሮ ስለ ዘእተወና እዚ ነገር እዚ ድማ ሞር ሪላክስ ንክንገብር ናብ ድቃስ ንክንከይድ ስለ ዝሕግዘና ነዚ ነገር እዚ እንተተግበርና ድማ ፅቡቅ እዩ ብድሕሪኡ ድማ እቲ ዝዓበየ ወሳኒ ዝኾነ ነገር ጸሎት ምግባር እዩ ኩሉ ግዜ ነገርና ጸሎት ጌርካ ደቅሳ እንታ ቆልዓ ንበሃል ስለዚ ምፅላይ ፈጣሪ ዝሓሸ ሂወት ከም ድህበካ ሙሉእ መዓልቲ ዝወዓልካ ነገራት ኣመስጊንካ ደስ ኢልካ ክትድቅስ እንተደኣ ኽኢልካ ኣብ መወዳእትኡ እዚ ነገር እዚ ድማ
ሰላማዊ ዝኾነ ብተስተኻኸለ ዑደት ናይ ድቃስ ክህልወካ እዩ ዝገብር። ስለዚ ኣሕዋት ሓደራ ካብ ዑደት ናይዛ ህይወት እዚኣ ንወፅእ እንተ ደኣ ኮይና ብዙሕ ግዜ ንህሰ ኢና ናብ ሕማም ክንከይድ ንኽእል ናብ ዝተፈላለዩ ኮንሰንትሬሽን ኣብ ምስኣን ትኩረት ናብ ዘይምግባር ትኩረትና ክበታተን ንኽእል ክንርስዕ ንኽእል ሙድና 10 ግዜ ስምዒታትና ኢምባላንስ ክህልዎም ይኽእል እዩ ግን ኣብ ድቃስና ዞም ነገራት እዚኦም ኩሎም ከነስተኻኽሎም ንኽእል ኢና ስለዚ እንታይ ንግበር ምስ ዑደት ናይ ህይወት ወይ ከዓ ምስ ዑደት ናይ ድቃስ ብሰላም ምስኡ ምስ ሰማዕ ስለዚ ሜላቶኒን ከም ትርበንኩኹም ዓንተ ወይ ካብ ክቕንሱ ዝኽእሉ ላይት ብፍላይ ድማ ሞባይል ብሉ ኢፌክት ስለ ዘለዎ ላይት ሞባይልና ከዓኒ ካልእ ብጣዕሚ ዳሜጂን ዝኾነ መዓት ነገራት ኣለዎ ሞባይል ብዛዕባ ድቃስ ንዛረብ ስለ ዘለና እዩ ደኣ እምበር ስለዚ ሙሉእ መዓልቲ ፍታ ሞባይል እቲ ኣብ ሙሉእ ለይቲ ኣብታ ደላትና ሰዓታት ክንሪኦ ንሓድር ነገራት መጀመርያ ድቃስ ነስእነና ኣሎ ብድሕሪኡ ድማ ዝተረበሸ ድቃስ ኣብኡ ንሪኦ ምክንያቱ ሰበር ዜና ሓበሬታ እዩ ወላ ሓንቲ ኔጌቲቭ መዓት ድመልኦ ነገራት እዩ ብፍላይ እዚ ስክሮል ምግባር ከዓኒ ሞር ኮንሰንትሬት ንኸይንገብር ቀልጢፍና ርብሽ ንኽንብል ስምዒትና ባላንስ ንኸይህልዎ ብስምዒት ንኸይንበስል እዩ ዝገብረና ስለዚ ኣርሓቕና ብላታ ሞባይልና እቲኣ ሓደ ሰዓት ቅድሚ ምድቃስና በቃ ኣይነተልክፋ ምክንያቱ ሰላማዊ ዝኾነ ድቃስ ብድቃስና ጥዕናና እዩ ክምለስ ትማሊ ንሓስቦም ሙሉእ መዓልቲ ክንሓስቦም ዝወዓልና ነገራት ተማሃርናዮም ነገራት ንኽንዝክር ኣብ ኣእምሮና ስቶር እንዳኾነ እዩ ዝኸይድ ኣብቲ ካልኣይ መድረኽ ከምቲ ዝነበርኩኹም ለዚ ሓደራኹም ኣሕዋት ካብዛ ሞባይል እዚኣ እለይ ምባል እዩ እንደገና ድማ ላይት ምትፍፋእ ስለዚ ነዚ ክንገብር ተራኺና እቲ ሜላቶኒን ብጣዕሚ ኢንክሪዝ ስለ ዝገብር ሞር ቀልጢፉ ሰውነትና ንኽድቅስ እዩ ዝገብሮ እንደገና እታ ካልኣይቲ ድማ ኮርቲዞል ምቕናስ ኢልና እታ ኮርቲዞል ምቕናስ ከዓኒ ካብ ደጨንቐና ደሻቕለና ደብለና ነገራት በቃ ደሓሸ ነገር ከም ደሎን ንዛ መዓልቲ እዚኣ ከዓ ዓርቂ ፈጢርና ምድቃስን እዩ ኣብታ ሳልሰይቲ ድማ ከምታ ክንብላ ድፀንሕና ሪቹዋል ሃልወና ወይ ድማ ነተግብሮም ተግባራት ንድቅሰሉ ግዜ መዓስ እዩ ንትስእሉ ግዜ መዓስ እዩ ወይ እውን ክድቅስ ከለና እንታይ ኢና ንገብር ንኣብነት ኣብ ገለ ሰብ እንታይ ኣሎ ኣነ ንኣብነት ከም ቀትሪ ወላ ቡን እንተረኣሰተይ ምሸት ብጣዕሚ እዩ ዘሸግረኒ ኣነ ሕጂ እዚ ዳዕደ ተወሰነ እዋን ክገብሮም ዝጀመርኩ ዝኾነ ሰዓተይ ነቕሐሉ ስለዚ ንሕና ካ ንተዓዘባ ነብስና ምክንያቱ ገለገለ ሰብ ካፌን ወላ ወሲዱ ድቃስ ድመውፅእ ሰብ ኣሎ ስለዚ ረይዎ ኢኹም ናትኩም ስለዚ ኣብ ቀትሪ ቡን ምስታይ ፅቡቅ ክኸውን ይኽእል ግን ድሓር ኣብ ምሸት ኣካባቢ እንተደይሰተና እንደገና ማይ ንባዕሉ ለይቲ ክኸውን እንከሎ ምክንያቱ ንባዕሉ ማይ እውን ደነቃቃሕ ባእታታት ኣለዎ ስለዚ ምቕናስ ንሱ ክኸውን ይኽእል እዩ እንደገና ካፌን ዘለዎም ነገራት ድማ ስለዚ እዚ ከም ናትና ልምዲ ስለዚ ረእይዎሞ ነዚ ነገራት እዚ እንዳስተኻኸልና ንኸ ኣብታ ራብዐይቲ ድማ ከም ትሪእዎም እታ ብሪዚንግ ቴክኒክ ሓደራኹም ኤኒ ታይም ኣብ ዝኾነ ሰዓት ዘጨናንቕ ነገር ክመፀኩም እንከሎ ትራይ ቱ ዩዝ ኣርባዕተ ተንፍሱ ኣብ ውሽጥኹም ሸውዓተ ሕዝዎ ብሸሞንተ ድማ ለቐቕዎ ይኹም ኣፍኩም ማለት እዩ ኣብታ ሓምሸይ ድዳእናይ ከዓ ናይ ስቲልነስ ግዜ ወይ ከዓ ናይ ፅሞና ግዜ ንውሰድ እዚ ከዓ ንጎ ክኸውን ይኽእል ምሸት እውን ክኸውን ይኽእል ብፍላይ ንጎሆን ምሸትን ኣብታ ሰዓት እያ ህድኣት ዘለዎ ውሽጥና ነዳምፅ ኣለዎ ከም ትሪእዎም ካብ ጫፍ ናይ ርእስና ጨጉሪ ጀሚርና ክሳብ ታሕኪል ዘሎ ሰውነትና ስካን እንዳገበርና ክንከይድ ተረኣኺልና በዘን መንገድታት እዚአን እንተ ደኣ ክነተግብረን ክኢልና ተግባሪ ዘሎ ተወሳኒ ነገር እዘን ነገራት እዚአን ክነተግብረን ተረኣኺልና ድማ ዝሓሸ ድፍለፀ መብታሒ ክህባና ክእላን ኣብ ሂወትኩም ልባም ደኾነ ድቃስ እንዳደቀስኩም ድማ ልባም ደኾነ ሰናይ ዘለዎ ለይቲ ንኸተሕልፉን ዕረፍቲ ረኺብኩም ድማ ሰላም ዘለዎ ሂወት ንኽትነብሩ ንኹላትኩም እነኢልኩም ክሳብ ሕጂ ምሳይ ስለ ፀናሕኩም ካብ ብልቢ ከመስግነኩም ደሊ ኣሕዋት እዛ ናይ ሎሚ ዓንቲ ኢንፎርሜሽን ወይ እዛ ናይ ሎሚ ዓንቲ ሓበሬታ ግን ንብዙሕ ሰብ ክትጠቅም ስለትኽእል ሓደራኹም ኣሕዋት ሼር ግበርዋ ኢኹም ሳብስክራይብ ዘይገበርኩም ተለዓሊኹም ድማ ሳብስክራይብ ብምግባር ቤተሰብ ኩኑ ኢኹም ኣብ ዝቐፅል ቪድዮ ክሳብ ንራኸብ ሰናይ ሰላም ንዓኹም